ኢሳያስ ዝብለት ዝነበረ ብዛዕባ ኢትዮጵያ የትወኒ እዩ ኮፊልና ኢድናይን እቲ ዝብለት ዝነበረ ኢሉ ተውትዩ ኢዱ ክስበር እምበር ትገብሮ ነገራት የብሉን የግድሰናዩ ዝብሉ ኢና ኣፃፂፍና ኮፈይ ንብሉ ኢሉ ይእትዎን እዚ ናይ ኢትዮጵያውያን ጉዳይ እዩ ናይ ኢትዮጵያ ህዝቢ ሓላፍነት እዩ ንሕና ኢትዮጵያውያን ናይ ሓሳብ ኣፈላላይ ክህልዎን ነኽእል እዩ ናይ ሓሳብ ኣፈላላይ ኣለና ናይ ሓሳብ ኣፈላላይና ዲሞክራስያዊ ብዝኾነ መንገዲ እንዳጥበብና ሽጡ ደካይዳ ከድና ህዝቢ ኢትዮጵያ ብዛዕባ ዘሎ ኩታት ክውስን ንጎሮ እዩ ዝብል ትበለፍ እዚ እንዳተገብረን ኣለዎን ከሎ ዘይቕበልዎ ኣለዉ እቶም ዘይቕበልዎ ድማ በዚ ናይ ከይዲ ሰላምን ዲሞክራሲን ከይዲ ክሰዕር እዮም ስለዝኾነ ኣብዚ ኢድና ኣፃፂፍና ዩ ንርእን ብዛዕባ ናይ ኢትዮጵያ ከይዲ ኢድና ክንቲ ኢና መረፃ ክህልዮ ብሉን ኢሉ ፕሬዚዳንት ኢሳያስ ተዛሪቡ ኣብዚ ኣይትወካን ኢና ንብሎ ዘለና ናይ ኢትዮጵያን ጉዳይ እዩ የቅድሰና ዝብሉ ኢትዮጵያውያን እውን ነዚ ቃወምዎ ኣለዎም መንግስቲ ኢትዮጵያ ውን ቃወሙ ኣለዎ ተገር ኮይኑ ዓድና ከፈራርሲኹም ዝገብር ዘሎ እዚ ኢሉ እውን ኢሉ ክእቱ እንተኮይኑ ኢሉ ክቁረፅ ተዘይኮይኑ ኣይስዕርን ክንስዕሮ ኢና እየ ዝብል ዘሎ ስለዝኾነ ክልተ ግዜ ሰለስተ ግዜ ይሕሰበሉ ኣብዘይትዎ እዩቶ ኢና ንብል ዘለና እንትኾነ እቲ ዝነበረ ናይ ደንበር ጉዳይ ቅድም ኢሉ እውን ሕወሓት ይኹን መንግስቲ ኢትዮጵያ ህዝቢ ትግራይ ይኹን ህጋዊ ዝኾነ መንገዲ ኣይወዳእ ዝብሎ ይነበረን ሕዚ እውን የብሉን ግን እቲ ናይ ደንበር ጉዳይ ብሰላም ክውዳእ እዩ ደለ ንምንታይ ምክንያት ክኸውን ስለ ዝደልይዎ እምበር ናይ ደንበር ጉዳይ ኣይወዳእ ዝበለ የለን ሕዚ እውን ኮ ከም ስሩዕ መንግስቲ ትግራይ ኣይተፀየቐን ምክንያቱ እቲ ጉዳይ ናይ ፌደራል ጉዳይ እዩ እቲ ናይ ደም ጉዳይ ናይ ፌደራል ጉዳይ እዩ ስለዝኾነ እንታይ እዩ ዝድለ ዘሎ ነቲ ብስምዶም ብስም ምክንያታት ምግባር ኢድካ ንምእታው ምትሕምዛቅ እዩ ዝድለ ዘሎ እምበር ኣብዚ እዋን እዚ እውን ትግራይ ኣይወዳእ እዩ ብለን ዘሎ እንዲኦም ህዝቢ ሓዊስና ሰላማዊ ብዝኾነ መንገዲ ናይ ክልተ ሕዋት ህዝቢ ጉዳይ እዩ እዞም ክልተ ሕዋት ህዝቢ እዚኣቶም ብዘለውሉ ዘላቂ ብዝኾነ መንገዲ ኮፊልና ተላዚምና ንወዳእ እዮ ኢሉ ቀደም ጀም ሕዙ እውን ከምኡ እዩ ዝብል ዘሎ ግን ነዩ እዝነ ይብሉ ዘይብሉ ድማ ምክንያት ከውን ይድለ ስለ ዘሎ እዩ ነቲ ቃልሲ ንድሕሪት ንብላስ ነቲ ዝነበረ ሕብረ ብሄራዊ ዲሞክራስያዊ ፌደራሊዝም ንምፍራስ ግን ከም ምክንያት ክጥቀምሉ ይደል ኣለዉ ነዚ ድማ ህዝቢ ኢትዮጵያ ክፈልጦ ኣለዎ ህዝቢ ኤርትራ እውን ክፈልጦ ክእል ኣለዎ ናብዘይ መበቀሲ ዘይብሉ መንቀሊ ናብ ዘይብሉ ኩናት እዮም ክእትዎ ዝርዮ ዘለኹም እቲ መጀመርያ እውን እቲ ኩናት ንክጅመር ምክንያት ኣይነበረን መንግስቲ ኤርትራ ነቲ ኩናት ንክጅምሮ እውን ምክንያት ኣይነበረን ዶም ምክንያት ኣይነበረን ካሊእ እውን ምክንያት ኣይነበረን እንታይ ዳ እዩ ንምዕባል ሓሳብና ድሕር ዘይተቐቢልኩም ለለ ድሕር ዘይገርኩም ዝብል እዩ ናብ ዝኩናት እትዎ ሕዚ እውን ንሱ እዩ ዝኒአ ነዚ ጉዳይ እዚ ቅድሚ ዝኾነ ይኹን ነገር ምግባሩ 2,3,00 ክሓስብሉ ኣለዎም እየ ዝብል ዘለዉ ሕዚ እውን ካብዚ ይቐፅል ኣቢልና ንሕና ኤርትራውያን ህዝቢ ትግራይን ህዝቢ ኤርትራን ዝፈልዮ የለን ሓደ ህዝቢ እዩ እሞ በዓልኩም በዓልና ስለ ዝኾነ ትማሊ ብሓደ ተዋዲቕና ኢና ስርዓት ደርጊ ንምድምሳስ ሕዚ እውን ዝኾነ ይኹን ሸርሒ ንምድምሳስ ንሕና ህዝቢ ኤርትራ ኣብ መስመርና ኢና ዘለና ኣጎንኹም ኢና ዘለና ኣየኹም ኢሎም ኣጎንና ኣብዚ በዓልና ተረኪቦም ኣለዉ ሓደ ግዜ እስኪ ንዞም ኤርትራውያን እስኪ ሞራል ሃበሎ እዩ እሞ ሕዚ እውን በዓልኩም በዓልና ስለ ዝኾነ መልእኽቲ ክንሕልፍ ይፈቐደና ኢሎም ከባሓቲ ኤርትራውያን ተወካሊ መንጎና ስለ ዘሎ ኣይተ ዳይኒ ዕቑባይ ናብዚ ናብ መድረክ መፂኦም ሓፂር መልእኽቲ ክሕልፍና እዮም እስኪ ሞራል ንሃቦም እስኪ ሞራል ንቀበሎም እስኪ ሞራል እስኪ ኣይተ ዳይኒ ዕቑባይ ብሞራል ናብ መድረክ ዕድም ሞራል እስኪ ሃውለ ሞራል ሕዚ እውን ህዝቢ ኤርትራ ህዝቢ ትግራይ ትማል ሓደ ሎማ ሓደ እቲ ብኣፍሪካ ደረጃ ግዙፍ ዝበሃል ዕጥቂ ዝወነነ ዝነበረ ፋሽታዊ ስርዓት ደርጊ ብሓባር ተቃሊሶም እዮም ብሓባር ኣብ ሓንቲ ጉድጓድ ተቐዊሮም እዮም እያታትና እሞ እስኪ ደጊምኩም ሞራል እስኪ
አሁን ያለኝ ዘኸበርካ ሳዕራም ሆርኩት ወይ ድማ ትዕግስተኛ ዝኾንካ ህዝቢ ትግራይ ዘኸበርካ ጅግና መዳርግቲ ኣልቦ ዝኾንካ ሓውና ህዝቢ ትግራይ ኣቐዲምና እንኳዕ ናብዚ ታሪካዊ ልደት ናይ ቃልስኻ ዝኾነ ለካቲት 11 መበል 45 ዓመት ብሰላም ኣብፅሓካ። ብምቕፃል ንሕና ኤርትራውያን ኣብዚ ንሕና ኤርትራውያን ስደተኛታት ኣብዚ ታሪካዊ በዓል ብምስታፍና ዝስማዓና ሓጎስ ወሰን የብሉን። እዚ በዓል እዚ ክነብዕል ከለና ህዝቢ ኤርትራን ህዝቢ ትግራይን መስፍናዊ ስርዓትን ፋሽስታዊ ስርዓት ደርግን ንምቅላስ ዝተኸየደ ቃልሲ ህዝቢ ኤርትራን ህዝቢ ትግራይን ብሓባር ደምዮም ብሓባር ሰንኪሎም ብሓባር ተቐቢሮም ኣብ ሓንቲ ጉድጓድ ብሓባር ተቐቢሮም እዮም። ብሓባር ብምትክላስ ከዓ ደርግን ዘረያትን ከም ዝሰዕሩ ናይ ትማሊ ወርቃዊ ታሪክ ናይ ክልቲኦም ህዝብታት እዩ። ድሕሪ ውድቀት ስርዓት ደርግ ኢትዮጵያ ቦያናይ ዲሞክራስያዊ ስርዓት ተመሪሓ ን27 ዓመት ዘመዝገበቶ ኣብ ኩሉ ንዓለም ዘገረመ ኣብ ኩሉ ዘፈራት ዕብት ከምዝመዝገበት ከም ዝመፀት ናይ ትማሊ ታሪካዊ ሓቂ እዩ። ንሕና ኤርትራውያን ግን ናይ ታሪክ ኣጋጣሚ ኮይኑ ዕድል ኣይገበርናን። ድሕሪ ናፅነት እቲ ብእንግድዓ ህዝቢ ኤርትራ ስልጣን ዝጀበጠ ስርዓት ዳግማይ ህዝቢ ኤርትራ ናብ ዘቤታዊ መሪር መግዛእታዊ ሕሰም ስለ ዝሰገረ ብዘጋጠሙ መሪር መዋፅዓ ከዓ ዕጩ ህዝቢ ኤርትራ ናብ ስደት ክኸውን ክኢል እዩ። ኣብ ስደት ድማ ብፍላይ ምሪሕ ውድብ ህወሓትን ህዝቢ ትግራይን ፀገምና ብምርዳእ ብዝገበርልና ኣቀባብላን ኣብ ህዝቢ ኤርትራ ንዘለዓለም ታሪክ ኮይኑ ክስነድ እዩ። በዚ ድማ በቲ ዝገበር ግሞ ናይ ህዝቢ ኤርትራ ኣቀባብላ ህዝቢ ኤርትራዊን ኣካልቲ ኣብ ኢትዮጵያ ድሕሪ ውድቀት ስርዓት ደርግ ዝመፀ ዕብትን ወይ ከዓ ናይ ልምዓት ተጠቃምን ዝተፈላለየ ራብሓታትን ብውልቁውን ብንግድን ብካልእን ተጠቃሚ ክኸውን ከም ዝኽኣለ ንሕና መሰኻኽሪ ኢና። ዝኸበርካ ጅግና ህዝቢ ትግራይ፣ እቲ ሕጂ ናባኻ ዘናፃፀረ ፖለቲካ ውዲት እቶም ትማሊ ምስ ህዝቢ ኤርትራ ኮንካ ዝሰዓርካዮም ምዃኖም ህዝቢ ኤርትራዊ ተረድኡ ብዝግባእ ብምርዳእ ብዕራይ ወለደስ ንሓሰቦምን ነቒሕሉ ምሳኻ ኣብ ጎኖኻ ብምዃን ሕጂ ውን ንኻልኣይ ግዜ ንናይ መወዳእታ ስዕረቶም ንምርግጋፅ ኣብ ጎኖኻ ከም ዘሎ ኣብዚ ታሪካዊ ናይ ልደት በዓልካ ክንረጋገፀልካ ንደሊ። ኣብ ቀረባ ግዜ ኣብ ኤርትራ ህዝባዊ መንግስቲ ከምዝምስረት ብምትህምማን ኣብ መንጎ ክልቲ ህዝብታት ዘለቂ ሰላም ብምርጋፅ ስደትን ወረ ስደትን ኣብቂዑ ንሕና ብስደት ዘይኮናስ ብልምዓት ብኢኮኖሚ ብማሕበራዊ ምትእሳር ብእንካን ሃባን ብሓባር ክንዓብን ክነልምዕን ንዓለም ዘደንቕ ዕብየት ከም ንረጋግዝ በዚ ታሪካዊ ኣጋጣሚ እዚ ክነረጋግዘልኩም ንደሊ። ደጊምና እንኳዕ ንመበል 45 ዓመት ልደት ህወሓት
ህዝባዊ ዓረብ ትግራይ ለካ 11 ብሰላም ኣብፅሓኩም ብሰላም ኣብፅሓና ይቐኒልና ብሓባር ኣለና ይቐኒልና ስለቲ ዘሕለፈና ረዚን መልእኽቲ ህዝቢ እውን ህዝቢ ትግራይን ህዝቢ ኤርትራን ዝኸፋፍሎ ሓይሊ የለን ናብቲ ንብሩ ክንምለስ እዩ ዝብል ረዚን መልእኽቲ ይሕሊፍልና ዘሎ ሞስኪ ሞራል ኣብ ሞራል እስኪ ሞራል ሞራል